ቁጡዕ don't be mean. He runs very fast. So don't be lazy. ስለማተኸታተልቲ እንግሊዝኛ ንምዝራብ ቃላት ጥራይ ዘይኮንስ ነቲ ትዛረቡ ዘለኻ ነገር ህይወት ዝህቡ ቅጽል adjectives ይድሊኻ እዩ። ኣብዚ ቪድዮ እዚ መዓልታዊ ኣብ ዝርብና ኣዝዮም ኣገደስቲ ዝኾኑ ሚቲ ቅጽላት ሒዘልኩም መፅእ ኣለኹ። ነፍሲ ወከፍ ቃል ምስ ኣብነት ብእንግሊዝን ብትግርኛን ተተርጉሙ ስለ ዘሎ ንምርዳእ ድማ ኣዝዩ ቀሊል እዩ። እዚ ቪድዮ እዚ ንጀመርትን ንላዕለዎት ተምሃሮን ዝርብኩም መእተውን መወዳእታን ክህልዎ ዝገብር ስለ ዝኾነ ነዞም ሚቲ ቃላት እስካብ መወዳእታ እዚ ቪድዮ እዚ ተኸታተልዎ ኢኹም። Are you ready? Let's get started. Right, so ናይ መጀመርያ good. So good ማለት ጽቡቕ ማለት እዩ። good ጽቡቕ. This is a good book. This is a good book. እዛ መጽሐፍ ጽቡቕቲ እያ ማለት እዩ። This is a good book. እዛ መጽሐፍ ጽቡቕቲ እያ። Bad. So bad ማለት እውን ሕማቕ ማለት እዩ። Bad ሕማቕ ማለት እዩ። So she had a bad day. She had a bad day. ንሳ ሕማቕ መዓልቲ ውዒላ ማለት እዩ። She had a bad day. ሕማቕ መዓልቲ ነይርዋ። Alright, happy. Happy. So happy ማለት እውን ሕጉስ ማለት እዩ። Happy. ሕጉስ. She feels happy today. She feels happy today. ሎማዓንቲ ሕጉስቲ ኮይና ውዒላ ማለት እዩ። She feels happy today. Alright, sad. Sad. sad እውን ምሕዛን ማለት እዩ። Sad. This movie made him sad. Or the movie made him sad. እቲ ፊልሚ ኣሕዚናቶ ማለት እዩ። The movie made him sad. እታ ፊልሚ ኣሕዚናቶ። Alright, big. Big. Big ማለት እውን ዓብይ ማለት እዩ። Big ዓብይ ማለት እዩ። So they live in a big house. They live in a big house. ንሳቶም ኣብዚ ዓብይ ገዛ እዮም ዝነብሩ። They live in a big house. ንሳቶም ኣብዚ ዓብይ ገዛ እዮም ዝነብሩ። Small. Small ንእሽተን ማለት እዩ። Small ንእሽተን. So this t-shirt is small to me. እዛ ካምቻ ንዓየ ንእሳትኒ እያ ዘላ ማለት እዩ። This t-shirt is small to me. እዛ ካምቻ ንዓይ ብጣዕሚ ንእሳትኒ እያ ዘላ ማለት እዩ። Right, so hot ወይ ድማ hat. Hot ወይ ድማ hat ተባሂላ ትንበብ። So hot ማለት ውዑይ ማለት እዩ። Hot ውዑይ. This coffee is hot. This coffee is hot. እዚ ቡን ውዑይ እዩ። This coffee is hot. እዚ ቡን ውዑይ እዩ። Cold. Cold ዛሕሊ ማለት እዩ። Cold ዛሕሊ. ደገ ብጣዕሚ ዛሕሊ እዩ ዘሎ። Outside is cold. Outside is cold. ደገ ዛሕሊ እዩ ዘሎ ማለት እዩ። Yeah, right. So easy. Easy ማለት እውን ቀሊል ማለት እዩ። Easy ቀሊል ማለት እዩ። So this question is easy. This question is easy. እዚ ሕቶ እዚ ቀሊል እዩ ማለት እዩ። This question is easy. እዚ ሕቶ ቀሊል እዩ። Hard. Hard. Hard ማለት እውን ከቢድ ማለት እዩ። Hard ከቢድ. So the test is hard. The test was hard. The test was hard. እቲ ፈተና ከቢድ ነይሩ. The test was hard እንተልኩም እዚ ፈተና ከቢድ ነይሩ ማለት እዩ። So new. New ማለት እውን ሓዱሽ ማለት እዩ። New ሓዱሽ. So she bought a new car. She bought a new car. እንተለ ንሳ ሓዱሽ መኪና ገዚኣ. She bought a new car. Alright, old. Old ማለት እውን ኣረጊት ማለት እዩ። His shoe looks old. His shoe looks old. እንተልና ጫሙ ዝኣረገ እዩ ዝመስል ማለት እዩ። His shoe looks old. ጫሙ ዝኣረገ እዩ ዝመስል. So right. Right ማለት እውን ቁኑዕ ማለት እዩ። That is the right answer. That is the right answer. ንሳ ቅልዕቲ መልሲ እያ. ንሳ ቅንዕቲ መልሲ እያ. That is the right answer. Wrong. Wrong ጌጋ ማለት እዩ። So he took the wrong bus. He took the wrong bus. ንሱ ናብዛ ዝተጋጌት ባስ ኣትዩ ማለት እዩ። Alright, so fast. Fast ማለት እውን ቁልጡፍ ማለት እዩ ወይ ድማ ፈጣን. Fast. So he runs very fast. He runs very fast. ንሱ ብቁልጡፍ እዩ ዝጎይ ማለት እዩ። He runs very fast. Right, slow. Slow. Slow ድማ ቀስ ዝበለ ማለት እዩ። Slow ቀስ ዝበለ. So the turtle is very slow. So turtle ማለት እንታይ ማለት እዩ? ኣቦጋብዬ ማለት እዩ። Turtle. So the turtle is very slow. እቲ ኣቦጋብዬ ቀስ ኢሉ ዝንቀሳቀስ ማለት እዩ። So early. Early ማለት እንታይ ማለት እዩ? Early ማለት ቀልጢፍካ ምብፃሕ ማለት እዩ። So we arrive early እንተልና አንሕና ቀልጢፍና በፂሕና ማለት እዩ። We arrive early እንተልና ቀልጢፍና በፂሕና። Alright, late ማለት እንታይ ማለት እዩ? Late ማለት ሙድንጓይ ማለት እዩ። Late. So he was late for the class. He was late for the class. ናብ ክላስ ደንጉ መፅኡ ማለት እዩ። He late for the class. Alright, እዚኣ ከመይ ኢሎም ይንብዋ? beautiful ትበሃል እያ ግን ንሳቶም ከመይ ኢሎም ይንብዋ?
beautiful ይብልዋ ስምሳ ይበሉ beautiful ድጋሚ ድገምዋ beautiful ወይ beautiful ማለት ድማ ማራኺ ወይ ድማ ጽቡቕ ቆንጆ ማለት እዩ beautiful sunset ማለት እንታይ ማለት እዩ sunset ማለት እውን ፀሓይን ክዓርብ ከላ sunset ንብላ so sunrise እንተልና ድማ ንግሆ ፀሓይ ክወፅእ ከላ sunrise ንብላ so the sunset is beautiful እንተልና the sunset is beautiful እታ ዓራርቦ ፀሓይ ብጣዕሚ እያ ደስ ትብል ማራኺት እያ ማለት እዩ ወይ ugly ማለት እንታይ ማለት እዩ ugly ማለት ድማ ክፉእ ደስ ዘይብል ማለት እዩ ugly so this sweater is ugly እንተይለ this sweater is ugly እዚ ጎልፎ ደስ አይብልን ግና እዩ ማለት እዩ right so strong ማለት ሓያል ማለት እዩ strong ሓያል ማለት እዩ so he is very strong ንሱ ብጣዕሚ ሓያል እዩ he is very strong ንሱ ብጣዕሚ ሓያል እዩ weak ድማ ድኹም ማለት እዩ weak she felt weak ንሳ ደካማ ኮይኑ ተሰሚዕዋ ማለት እዩ alright so clean ማለት እንታይ ማለት እዩ so clean ማለት ጽሩይ ማለት እዩ clean ጽሩይ so the kitchen is clean እቲ ክሽነ ጽሩይ እዩ ዘሎ ማለት እዩ the kitchen is clean እንተልኹም እቲ ክሽነ ጽሩይ እዩ ዘሎ dirty so dirty ወይ ድማ dirty ማለት እንታይ ማለት እዩ ረሳሕ ማለት እዩ so his hands are dirty ኣዳው ረሲሑ ማለት እዩ ኣዳው ረሲሑ ማለት እዩ alright so heavy ማለት እንታይ ማለት እዩ heavy ማለት ከቢድ ማለት እዩ heavy ከቢድ ሚዛን ከቢድ heavy so the box is heavy እንተልኹም እቲ ሳጽን ከቢድ እዩ the box is heavy እቲ ሳጽን ከቢድ እዩ ማለት እዩ light መብራህቲ አላ ካሊእ ትርጉም ግን light ማለት ቀሊል ማለት እዩ light ቀሊል ማለት እዩ so the bag is light እንተልኩም እዚ ቦርሳ ቀሊል እዩ ማለት እዩ እዚ ቦርሳ ቀሊል እዩ so soft ማለት እንታይ ማለት እዩ soft ሉስሉስ ማለት እዩ soft blanket ኮበርታ so the blanket is soft እንተልኩም the blanket is soft እቲ ኮበርታ ሉስሉስ እዩ ማለት እዩ the blanket is soft alright hard ማለት እንታይ ማለት እዩ hard ማለት ተሪር ማለት እዩ hard ተሪር so the table is hard እቲ ጠረጴዛ ተሪር እዩ ማለት እዩ እቲ ጠረጴዛ ተሪር nice ማለት እንታይ ማለት እዩ nice ጥዑም የዋህ ማለት እዩ nice she's a nice person ንሳ የዋህ ሰብያ she's a nice person he's mean so mean ማለት እንታይ ማለት እዩ mean ድማ ሕሱም ማለት እዩ don't be mean እንተልካ ሰብ don't be mean እንተልካ ሕሱም አይትኹን ማለት እዩ don't be mean ሕሱም አይትኹን tall ማለት ነዊሕ ማለት እዩ ነዊሕ ማለት እዩ so he's tall ንሱ ነዊሕ እዩ ማለት እዩ he's tall short ማለት እውን ሓፂር ማለት እዩ short the story is short ታዛንታ ሓፃርያ rich ማለት እውን ሃብታም ማለት እዩ rich ሃብታም they are rich ንሳቶም ሃብታማት እዮም they are rich ንሳቶም ሃብታማት እዮም poor ማለት እውን ድኻ ማለት እዩ poor ድኻ he helps poor people ንሱ ንጽጉማት ይሕግዝ እዩ so young ማለት ንእሽተን ማለት እዩ ንእሽተን she's young ንሳ ንእሽተን እያ ማለት እዩ she's young old ማለት እውን አረጊት ማለት እዩ my grandfather is old አባሓጎይ ዓብይ እዩ ማለት እዩ so smart ማለት በሊሕ ማለት እዩ በሊሕ he's a smart student ንሱ በሊሕ ተምሃራይ he's a smart student ንሱ በሊሕ ተምሃራይ damn ማለት ዓሻ ማለት እዩ ዓሻ that was a damn mistake ንሱ ናይ ዓሻ ጌጋ እዩ ነይሩ ማለት እዩ so friendly ማለት ሕውስ ወይ ድማ ተመሓዛዊ ሰብ እንተኮይኑ friendly ንብሎ so he was friendly ንሱ ተመሓዛዊ ነይሩ ማለት እዩ rude ማለት እውን ብልሓት ዘይብሉ ወይ ድማ ድፋር ማለት እዩ ደስ ዘይብል ድፍረት rude ንብሎ so he was rude እንተልና ንሱ ብልሓት ዘይብሉ ነይሩ ወይ ድማ ንሱ አጉል ድፍረት ነይሩዎ ማለት እዩ rude right so hungry ማለት እንታይ ማለት እዩ hungry ማለት ጥሙይ ወይ ድማ ምጥማይ hungry ይባሃል so I'm hungry እንተለ
I'm hungry ጠምየለኹ ማለት እዩ I'm hungry alright trusty ማለት እንታይ ማለት እዩ trusty ማለት ምጽማዕ ማለት እዩ trusty so I'm trusty እንተለ ፀሚየለኹ I am trusty ፀሚየለኹ full ማለት እንታይ ማለት እዩ full ማለት ፀገበ ወይ ድማ ሙሉእ full ንብሎ so I am full እንተለ ኣነ ፀጊበለኹ ማለት እዩ I'm full so empty እዚኣ empty የኾነት እንትንበብ መብዛሕትኦም ሰባት ይጋገዩ empty እያ ትንበብ empty እንታይ የኾነት empty ማለት እውን ባዶ ማለት እዩ empty ባዶ so ኣብነት the glass is empty እንተለ እዛ ብርጭቆ ባዶ እያ ዘላ ማለት እዩ the glass is empty ማለት ባዶ ማለት እዩ so tired ማለት እንታይ ማለት እዩ tired ማለት ድኻም ወይ ድማ ድኹም tired ንብሎ so I'm tired እንተለ ደኺመለኹ ማለት እዩ sleepy so sleepy ማለት ድቃስ ዝመጽኦ sleepy ይባሃል so I feel sleepy እንተለ ኣነ ድቃስ መጽኢነሎ ማለት እዩ so angry ማለት ቁጥዕ ማለት እዩ so he's angry እንተልኹም ተቆጥዕሎ ንሱ ተቆጥዕሎ he's angry ሱ ተቆጥዕሎ alright እሺ brave ማለት እንታይ ማለት እዩ brave ማለት እውን ጀግና ማለት እዩ brave ጀግና he's a brave soldier እንተልኹም ንሱ ጀግና ወታደር እዩ he's a brave soldier ንሱ ጀግና ወታደር right scared ማለት እንታይ ማለት እዩ scared ማለት ምፍራሕ ማለት እዩ scared ምፍራሕ she is scared of dogs ንሳ ኣኽላባት ብጣዕሚ እያ ትፈርሕ she is scared of dogs ንሳ ኣኽላባት ብጣዕሚ እያ ትፈርሕ quiet ማለት ድማ ጸጥ ምባል ወይ ድማ ህዱእ ዝኾነ ቦታ quiet ይባሃል please be quiet በጃኹም ስቕበሉ ማለት እዩ በጃኻ ስቕበል please be quiet so ጫውጫውታ እንታይ ይባሃል ጫውጫውታ noisy ይባሃል noisy so this street is noisy እንተልና እቲ መንገዲ ጫውጫውታ ዝበዝሖ እዩ the street is noisy expensive እንታይ ማለት እዩ expensive ማለት እውን ዋጉ ክባር ዝኾነ ነገር expensive ንብሎ this watch is expensive እዛ ሰዓት እዚኣ ክባር እያ this watch is expensive እዛ ሰዓት እዚኣ ክባር እያ ማለት እዩ alright so ሕሱር ንባል እንተደሊኹም እንታይ ትብሉ ሕሱር ንባል cheap ኢኹም ትብሉ cheap so fruits are cheap here እንተልኹም ኣብዚ fruits are cheap here ኣብዚ ፍረታት ሕሱር እዩ ማለት እዩ safe ቀፂልና ንሪኣ ዝደሊ ውሕስ ንባል እንተደሊኹም safe ትብሉ ኣለኹም so ኣብዚ ጎረቤት እዚ ኣብዚ ሰፈር እዚ ኣብዚ መንደር እዚ ጽቡቕ ጸጥታ ኣለዎ ክትብሉ እንተደሊኹም this neighborhood is safe ኣብዚ ከባቢ ኣብዚ ሰፈር ኣብዚ መንደር ውሕስ እዩ ማለት እዩ ሓደገኛ ክትብሉ እንተደሊኹም dangerous ትብልኹም dangerous so ብፍጥነት ምዝዋር ሓደገኛ እዩ so driving fast is dangerous alright so ዘመናዊ ንምባል እንተደሊኹም modern ትብልኹም modern so this city is modern እዛ ከተማ እዚኣ ዘመናዊት እያ so Paris ብጣዕሚ ዘመናዊት እያ ኾነት እንድያ so Paris ዘመናዊት እያ ክትብሉ እንተደሊኹም Paris is a modern city ትብልኹም alright traditional ማለት እውን ባህላዊ ማለት እዩ ባህላዊ so ኣነ ባህላዊ ምግቢ እየ ዝፈቱ so I like traditional food so important ማለት ጠቃሚ ማለት እዩ ጠቃሚ so water is important ማይ ጠቃሚ እዩ so water is important እንተልኹም ማይ ጠቃሚ ማለት እዩ so difficult ወይ ድማ difficult ማለት ከቢድ ማለት እዩ ከቢድ this is a difficult task እንተልኹም እዚ ከቢድ ዕማሚ እዩ ማለት እዩ so simple ማለት ቀሊል ማለት እዩ so the rule is simple እንተልኹም እቲ ሕጊ ቀሊል እዩ the rule is simple እቲ ሕጊ ቀሊል እዩ ማለት እዩ so funny ማለት ድማ ዘስሕቕ ማለት እዩ ዘስሕቕ the joke was funny እቲ ቀልዲ ብጣዕሚ ዘስሕቕ ነይሩ the joke was funny እቲ ቀልዲ ዘስሕቕ እዩ ነይሩ alright serious ማለት እንታይ ማለት እዩ serious ማለት ቁም ነገረኛ ማለት serious so he's a serious person
ንሱ ቁም ነገረኛ ሰብ እዩ he is a serious person እሺ ድሬይ ማለት እንታይ ማለት እዩ ድሬይ ማለት ንቁጽ ማለት እዩ ክዳን ድሬይ እንተልኩም ነቂጾሎ ማለት እዩ so the clothes are dry the clothes are dry እንተልኩም እቶም ክዳውንቲ ነቂጾም እዮም ዘለዉ the clothes are dry wait ድማ ርሑስ ማለት እዩ wait ርሑስ so my hair is wet እንተለ ፀጉረይ ርሒሱ እዩ ዘሎ ማለት እዩ ወይ so ምቁር ንባል እንተደሊኹም sweet ማለት ምቁር እዩ this apple is sweet እዚ ቱፋሕ ምቁር እዩ sour ማለት እውን መፂጽ ማለት እዩ sour lemon is sour ሎሚን መፂጽ እዩ ወይ እሶ መሪር ማለት እንታይ ማለት እዩ መሪር ክትብሉ ተደሊኹም bitter ወይ ድማ bitter ይብልዎ bitter መፂጽ መሪር ማለት እዩ bitter መሪር so medicine is bitter መድሓኒት መሪር እዩ ማለት እዩ medicine is bitter መድሓኒት መሪር እዩ salty ማለት እውን ጨው ዝበዝሖ ወይ ድማ ጨዋማ salty ይባሃል so soap is salty or this soap is salty እንተልኩም እዚ ሾርባ ጨው ዝበዝሖ እዩ ማለት እዩ እዚ ሾርባ ጨው ዝበዝሖ እዩ እሺ ወይ ጥዑም ክትብሉ ተደሊኹም እንታይ ትብሉ ንምግቢ ጥዑም delicious so dinner was delicious ድራር ጥዑም ነይሩ dinner was delicious ትብልኹም ማለት እዩ ወይ so ብሩህ ክትብሉ ተደሊኹም bright ትብልኹም bright so the sun is bright እዛ ፀሓይ ብርህቲ እያ the sun is bright dark ጸልማት ክትብሉ ተደሊኹም dark ትብልኹም ጸልማት dark it's getting dark ይመሽሎ ክትብሉ ተደሊኹም it's getting dark so sharp ማለት እንታይ ማለት እዩ sharp ማለት በሊሕ ማለት እዩ መብዛሕትኡ ግዜ ንካራ ካልኦት በላሕቲ ነገራት sharp በሊሕ ማለት እዩ so the knife is sharp እቲ ካራ በሊሕ እዩ ማለት እዩ the knife is sharp dull ማለት እውን ደብዛዝ ማለት እዩ dull ማለት ድማ ደብዛዝ ወይ ድማ ዘይበሊሕ dull so the pencil is dull እቲ እርሳስ በሊሕ አይኮንን ማለት እዩ እቲ እርሳስ ደምባዛ እዩ ማለት እዩ tin ማለት እንታይ ማለት እዩ tin ቀጢን ማለት እዩ ቀጢን so he's tin ንሱ ቀጢን እዩ he's tin ንሱ ቀጢን እዩ ሩግድ ክትብሉ ተደሊኹም fat so the cat is fat እንተልኩም the cat is fat እዛ ድሙ ሩጓድያ ማለት እዩ the cat is fat ገፊሕ ክትብሉ ተደሊኹም wide the road is wide so the road is wide እንተልኩም እቲ መንገዲ ገፊሕ እዩ the road is wide እቲ መንገዲ ገፊሕ እዩ narrow ማለት እውን ፀቢብ ማለት እዩ narrow ፀባብ ቀረይዋ ማለት ፀባብ ንሽን narrow ትበሃል so the street is narrow እቲ ጎደና ፀቢብ እዩ the street is narrow እቲ ጎደና ፀቢብ እዩ ማለት እዩ እሺ ዓሚቕ ክትብሉ ተደሊኹም እንታይ ትብሉ ዓሚቕ deep ይበሃል ዓሚቕ deep so the pool is deep እቲ መሐንበሲ ዓሚቕ እዩ ማለት እዩ the pool is deep ዘይ ዓሚቕ እንታይ ትብሉ ወይ ድማ ሕጻጽ እሱ ድማ shalom ይበሃል shalom so the river is shalom እቲ ሩባ ሕጻጽ እዩ ማለት እዩ እቲ ሩባ ዓሚቕ አይኮንን ማለት እዩ ሃካይ ንምባል እንታይ ትጥቀሙ ሃካይ lazy so lazy እንተልኩም ሃካይ ማለት እዩ so don't be lazy እንተልኩም ሃካይ ትኹን ማለት እዩ hard working ማለት እውን ጠንኪርካ ምስራሕ ወይ ጻዕራም hard working ንብሎ so she is hard working ንሳ ጻዕራም እያ ንሳ ጠንካራ ሰራሕተኛ እያ ማለት እዩ she is hard working right so honest እዚ ኣነባባ honest ያ ትንበብ ዛ h ኣይትንበብን እያ so honest እንተልኩም ቁኑዕ ማለት እዩ he is honest man ንሱ ቁኑዕ ሰብ እዩ ማለት እዩ honest ንሱ ቁኑዕ ሰብ እዩ ማለት እዩ kind ማለት እንታይ ማለት እዩ kind ማለት የዋህ ማለት እዩ ለዋህ ሰብ kind ይባሃል he's kind or be kind to others ንኻልኦት ሰባት የዋህ ሁን be kind to others right nervous ማለት እንታይ ማለት እዩ nervous ማለት ዝተረበሸ ማለት እዩ ስምዒቱ ዝተረበሸ ሰብ nervous so
I feel nervous እንተለ ስምዒቴ ተረብሹ ነይሩ ማለት እዩ I feel nervous alright እሺ calm እዚኣ ከመይ ኢኹም ተንብዋ calm ማለት ድማ ህዱእ ማለት እዩ so be calm እንተኢልኩም ሰብ be calm ህዱእኹን ማለት እዩ be calm ህዱእኹን alright so excited ማለት እንታይ ማለት እዩ excited ማለት ዝተሓጎሰ ማለት እዩ excited ዝተሓጎሰ so I am excited ብጣዕሚ ተሓጉሰ ዘለኹ I am excited ኣነ ተሓጉሰ ዘለኹ ማለት እዩ bored so bored እንተኢልኩም እንታይ ማለት እዩ bored ዝደበሮ ስልኬ ማለት እዩ bored so I'm bored እንተኢልኩም ስልኬ ደቢርኒ ዘሎ ማለት እዩ I'm bored እሺ ወዲ ትካው ትፈልጦ ዶ ወዲ ትካው is famous so famous ማለት ውሩይ ማለት እዩ so he is a famous singer እንተኢለ እንታይ ማለት እዩ he is a famous singer ንሱ ውሩይ ደራፋይ ወይ ድማ ተፈላጣይ so ወዲ ትካው is a famous singer ወዲ ትካው ፍሉጥ ደራፋይ ማለት እዩ እሺ strange እንተኢልኩም ድማ ጋሻ ብዙሕ ዘይፍለጥ እንተኮይኑ strange ትብለኹ ማለት እዩ so this sound is strange ዝኾነ ድምፂ ትሰምዑ ቅድሚ ሰሚዕኹም ዘይትፈልጡ ድምፂ እንታይ ትብሉ this sound is strange እዚ ድምፂ እዚ ንዓይ ሓድሽ ሰሚዑ የፈልጥን ማለት እዩ እሺ ወይ so ልሙድ ንምባል እንተደሊኹም ልሙድ ንምባል common ንብል እዚ ልሙድ ጌጋ እዩ እዚ ጌጋ እዚ ልሙድ ጌጋ እዩ ክንብል ተደሊና this is a common mistake እዚ ልሙድ ጌጋ እዩ ማለት እዩ እሺ perfect ማለት ፍጹም ምንም ጌጋ ዘይብሉ ምንም ስህተት ዘይብሉ perfect so everything is perfect ኩሉ ነገር ጽፉፍ እዩ ኩሉ ነገር ፍጹም እዩ ማለት እዩ messy ከመይልኩም ተንብዋ messy ማለት ድማ ሕንፍሽፍሽ ዝበለ messy so his room is messy እንተልኩም his room is messy ናዩ ሩሙ ናዩ ክላስ ሕንፍሽፍሽ ዝበለ ማለት እዩ neat ማለት ድማ neat neat ያትንበብ neat ማለት እውን ጽፉፍ ማለት እዩ neat ጽፉፍ እዩ ናታ ናይ ጽሑፋ ብጣዕሚ ጽፉፍ እዩ ክትብሉ ተልልኩም her handwriting is neat ናይ ጽሑፍ ብጣዕሚ ጽፉፍ እዩ ማለት እዩ alright so useful እንተልኩም ጠቃሚ ማለት እዩ useful ጠቃሚ so this tool is useful እንተልኩም እዚ መሳርሒ ጠቃሚ እዩ this tool is useful ጠቃሚ እንተልኩም ዘይጠቅም ክትብሉ እንተደሊኩም useless ትብሉኩም useless ዘይጠቅም ኣብነት this phone is useless እዚ ቴሌፎን አይጠቅምን ማለት እዩ this phone is useless busy so busy ማለት ስራሕ ዝበዝሖ ማለት እዩ so I am busy today እንተልኻ ሎሚ ስራሕ በዚሕነሎ ማለት እዩ I am busy today እሺ ነፃየ ክትብል እንተደሊኻ ነፃየ free so free ማለት ነፃ ወይ ድማ ትርፊ ጊዜ ዘለዎ free ይባል are you free today or are you free now እንተልኩም are you free now حج نص اديخا are you free now حج نص اديخا حقي ማለት ድማ true ትብለኩም true حقي so is that true story is this story true እንተልኩም እዚ ዛንታ حق ድዩ ማለት እዩ false ጌጋ ማለት እዩ so the statement is false እንተልኩም the statement is false እቲ ሐሳብ ጌጋ እዩ ማለት እዩ the statement is false right ተኸታተልቲ እዞም ሚኢቲ adjectives ወይ ድማ ቅጽል እዚኦም ይመስሉ ነይሮም እዚኦም ኩሉ ግዜ ኣብ ዝርብና ግድን ክንጥቀመሎም ኣለና ኣብ ሓፂር ግዜ ድማ እንግሊሽኩም ተቀይሩ ናብ ዝሓሸ መንገዲ ከም ዝቀየር ምንም ሕቶ የብልን ኦንላይን ክላስ ክንመሃር ኢልኩም ኣብ ሜሴጅ ሰደድኩም ለይ ሰባት ኣለኩም ስልክ ቁጽሪ ኣብ ዝታሕቲ ከቕምጠልኩም እየ ኦንላይን ክላስ ክትመሃሩ ትኽእሉ ኢኹም እዚኦም ድማ ኣብ ፕራክቲስ ክትውዕልዎም እየ ዝደሊ ላይክ ትርስዑ ኣለኩም ሰብስክራይብ ትርስዑ ኣለኩም ኣብ ቀጻል ድማ ክትመሃሩዎም ትደልዩ ለሰናት እንተሃልዮም ኣብ ኮሜንት ጻሕፉ ለይኹም ናይ ሎማዓንቲ ለሰና እዚ መስል ጣዕሚ ዝመስግነኩም see you next time